መጽሐፍ ምሳሌ ምዕራፍ 8 ጥበብ ኣይትጭድርን ዶ እያ ዘላ ኣእምሮውን ድምጻ ዶ ኣይትስምዕን እያ ኣብ ጫፍ በረኸትን ኣብ ቀርነታት መገድን ደው ኢላ ኣብ ጥቓ ደጌታት ኣብ መእተው ከተማ ኣብ ኣፍ ደጌታት ትጭድር ኣቱም ሰባት ንኣኻትኩም እጽዋዓኩም ኣለኹ ንደቂ ሰብ እየ ዘድህዮም ዘለኹ ኣቱም ዓያሱ ኣእምሮ ተመሃሩ ኣቱም ደናቁርቲ ኸዓ ለብሙ ክቡር ነገር ክዛረብ እየ ከናፍረይ ከኣ ቅኑዕ ዘበለ ንምዝራብ ክኸፍት እየ ዓፈይ ሓቂ ክዛረብ እዩ ንኸናፍረይ ከኣ ርሲእነትሲ ጽያፈን እዩ እሞ ስምዑ ኩለን ቃላት ኣፈይ ብጽድቂ እየን ኣብ እንጠዋይነትን ልግምን ኣይርከብን ነቲ ኣስተውዓሊ ኩለን ትኽ ዝበላ እየን ነቶም ፍልጠት ዝረኸቡ ከኣ ቕኑዓት እየን ጥበብ ካብ ኣዕናቕ ትበልጽ እያ ክቡር ዘበለ ኹሉውን ኣይ መዓራራያን እዩ እሞ ካብ ብሩርሲ ተግሳጽ ንፍልጠትውን ካብ ሕሩይ ወርቂ ኣብሊጽኩም ተቐበልዎ ኣነ ጥበብ ኣብ ልቦና እነብር ሓሳብ ፍልጠት ድማ እረክብ ንእግዚኣብሔር ምፍራሕ ንኽፍኣት መጽላእ እዩ ኣነውን ትዕቢትን ትምክሕትን ክፉእ ኣካይዳን ቄናን ኣፍን እጸሊ እየ ምኽርን ምስላጥን ናተይ እዩ ኣእምሮ ኣነ እየ ስልጣን ናተይ እዩ ነገስታት ብኣይ ነግሱ መሳፍንቲ ብኣይ ገይሮም ጽድቂ ይሕግጉ ገዛእትን ከበርተን ብዘለዎ ሞካልንቲ ምድርን ብኣይ ይገዝኡ ኣነ ነቶም ዘፍቅሩኒ ኣፍቅሮም እቶም ኣንጊሆም ዝደልዩኒ ኸኣ ይረኽቡኒ ሃብትን ክብረትን ነባሪ ጥሪትን ጽድቅን ኣባይ ኣሎ ፍረይ ካብ ወርቂ ዕረ ካብ ጽሩይ ወርቂ ደኣ ረብሓይ ከኣ ካብ ሕሩይ ብሩር ይበልጽ ነቶም ዘፍቅሩኒ ሃብቲ ኸውርሶም መዝገቦም ከኣ ምእንቲ ክመልኣሎምሲ ብጐደና ጽድቂ ብማእከል ቅንዕቲ መገዲ እየ ዝመላለስ እግዚኣብሔር ኣብ መጀመርታ መገዱ ቅድሚ እቲ ጥንታዊ ግብሩ ተገንዘበኒ ካብ ዘለኣለም ካብ መጀመርያ ምድሪ ከይኮነት ቆምኩ ገና መዓሙቕ ከይኮነ ዓይንማያት ከይወሓዘ ኣነ ተወለድኩ ኣኽራን ከይተሰረተ ቅድሚ ኸሮቢት ኣነ ተወለድኩ ንምድርን ንጐልጎልን ነቲ መጀመርያ መሬት ዓለምን ከይገበሮ ንሰማያት ከይቑማ ኸሎ ኣብኡ ነበርኩ ንጠፈር ኣብ ልዕሊ መዓሙቕ ክዝርግሖ ኸሎ ንደበና ናብ ልዕሊ ኸቑሞ ኸሎ ንምንጭታት መዓሙቕ ከበርትዖ ኸሎ ማያት ካብ ትእዛዙ ኸይሓልፍሲ ንባሕሪ ክውስኖ ኸሎ መሰረታት ምድሪ ኸመልክት ከሎ ሽዑ ሰራሕተኛ ኾይነ ምስኡ ነበርኩ በየዕለቱ ሕጉሶ ኩሉ ጊዜ ኸኣ ኣብ ቅድሚኡ ሕጐስ ነበርኩ ኣብ ምድሪ ብዝነብር ሕጐስ ነበርኩ ተድላይ ከኣ ብደቂ ሰብ ነበረ ሕጂ ድማ ደቀየ መገደይ ዝህልው ብፁዓን እዮም እሞ ስምዑኒ ጠቢባን ኩኑ ተግሳጸይ ስምዑ ኣይትእበይዎ እቲ ኣብ ልዳድ ደጌታተይ እናተጸበየ በየዕለቱ ደጊኡና ጸንዐ ዝሰምዓኒ ሰብ ብፁዕ እዩ እቲ ዝረኽበንስ ሕይወት ይረክብ እዩ እሞ ካብ እግዚኣብሔር ጸጋ ይቕበል እቲ ኣብ ልዕለይ ዝእብስ ግና ንነፍሱ ይጐድኣ እቶም ዝጸልኡ ንኹሎምሲ ሞት ይፈትዉ